ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። እዛ ዛንታ ምኽሪ እተድልየላ ዛንታ ስለ ዝኾነት፣ ሓሳብ ርእይቶኹም ነዛ በዓልቲ ዛንታና ግደፉላ ክብለኩም ይፈቱ። ናብቲ ዛንታ ቅድሚ ምባለይ፣ ነዚ ቻነል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻነል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ጡብ ኣዴኻ እምበር ካሊእ ዶ ይጥቦ እዩ? ጓል 25 ዓመት በዓል ሓዳርን ኣደ ሓደ ቆልዓን እየ። በዓል ቤተይን በኹሪ ኣፍቃሪየን እዩ። ብሓደ ኢና ናብ ስደት ኣምሪሕና። ኣብዚ ዘለናዮ ዓዲ ድማ ቅድሚ 6 ዓመት ኢና ኣቲና። ሓዳርና ብጣዕሚ ጽቡቕ ምርድዳእን ምቅርራብን ዘለዎ እዩ። በዓል ቤተይ ኣብ ኩሉ መዳያቱ እዩ ዘዕግበኒ። እዚ ሕዚ በጺሑኒ ዘሎ ጸገመይ ቅድሚ ሓደ ዓመት እዩ ጀሚሩ። በዓል ቤተይ ካብ ስራሕ ደው ኢሉ ኣብ ዝነበረሉ ሰዓት ኣብ ገዛ ይውዕል ብምንባሩ ይስልችዎ ግዲ ነይሩ ኮይኑስ፣ ናይ ፖርን ቪድዮታት ይርኢ ምንባሩ ኣረጋጊጸ እየ። ስራሕ ስለ ዘይነበሮ ገርጨውጨው ይብል ስለ ዝነበረ ኣነ ክዛረቦ ኣይደለኹን። ኣብ ፊልም ዝረኣዮ ነገራት ኣባይ ክፍትኖ ጀሚሩ። ማለት ፖዚሽን ብምባል ኣገባብ ርክብና ክንቅይር ጀሚርና። ኣይጸላእኽዎን ነይረ፣ ነገር ግና እንታይ ዋጋ ኣለዎ? ድሕሪ ግዘ ንብረቱ ናብ ኣፈይ ኣእትዩ ክጠብወሉ ክእዝዘኒ ጀሚሩ። በዓል ቤተይ ናይ ፈለማ ኣፍቃሪየ እዩ። ብዘይ ንሱ ድማ ካሊእ ወዲ ኣይፈልጥን እየ። ቅድሚ ሕዚ ኣብ ፍቕሪ ኣብ ዝነበርናሉ ግዘ ከምዚ ዓይነት ተግባራት ክፍጽም ጠይቑኒ ኣይፈልጥን ነይሩ። ድሕሪ ክንደይ ልመናን ጸቕጥን ዘረብኡን ደስ እንተይበለኒ ድሌቱ ክገብረሉ ጀሚረ ኣለኹ። ቆልዓ ብምውላደይ ኣብ ምርኻብ እንታይ ጸገም ይፈጥር ድዩ? ቅድሚ ሕዚ ብኣይ ዝዓግብ ዝነበረ በዓል ቤተይ ሕዚ ብኸመይ ብኣይ ዕጋበት ክስእን ይኽእል? እንታይ ዓይነት ዕጋበት እንተረኸበኸ እዩ ከምዚ ዓይነት ስዲ ተግባር ዝጥይቐኒ ዘሎ? ጡብ ኣዴኻ እምበር ካሊእ ዶ ከይጥቦ እዩ? ንዓይከ ኣብ ልዕሊ ጥዕናይ ዘብጽሐለይ ሃስያ ኣለዎ ድዩ? ምኽርኹም ይጽበ ኣለኹ። ሓፍትኹም ካብ ሽወደን። ሰላም ክብርቲ ሓፍትና፣ ሎሚ ሎሚ ብሹም ግብረ ስጋ ዘይግበር ነገር የለን። ይትረፍ በዓል ሓዳራት፣ ምሁራት ኢና በሃልቲ እውን ኣብ ከምዚ ዓይነት ኣጸያፊ ተግባር ይውዕሉ ኣለዉ። ብመሰረት ኣተዓባብያና እንትርፎ ጡብ ኣዴኻን ጻሕልኻን ዝጥቦ ይኹን ዝለሓስ ከም ዘየለ ኢና ንፈልጥ። እዚ ተግባር ጥዕናዊ ሃስያ ከም ዘይብሉን ሰብኣይካ ናብ ካሊእ ንኸይኸይድ ሓጋዚ እዩ ክበሃል ግና ብተደጋጋሚ ንሰምዕ ኣለና። ዝወለደት ሰበይቲ ብልዕታ ስለ ዝሰፍሕ ንሰብኣያ ብኻሊእ ኣገባብ ክተዕግቦ ክተሐጉሶ ኣለዋ። ነዚ ነገር ንኽሰፋሕ ዝገብሮ ዘሎ ነገር ድማ ጽዩፍ ፊልምታት እዩ። ከምዚ ዓይነት ፊልምታት ዝርኢ መጻምዲ እንተ ደኣ ሃሊኩም፣ ነዚ ነገር ኣብ ልዕሌኹም ክፍትኖ ምባሉ ዘይተርፍ ነገር እዩ። ዕጋበት ናይ ጾታዊ ርክብ ቀዳምነት ኣብ ርእስኻ ብምዃኑ፣ ንርእስኻ ዘእመንካዮ ነገር እንተ ደኣ ዘይፈጺምካ፣ ብፍጹም ኣይትዓግብን። ንስኺ ደስ እንተይበለኪ፣ ንእኡ ንምዕጋብ ኢልኪ ትፍጽሚ እንተ ደኣ ሃሊኺ፣ ሕማቕ እዩ። ፖዚሽን ምቕያር ኣገዳሲ ዋላ እንተኾነ፣ እቲ ፖዚሽን ግና ምስታ እታ ጓል ኣንስተይቲ ዝሰማማዕ ክኸውን ኣለዎ። እንተ ደኣ ገፊሕዎስ ዝብል ዘረባ ግና ዝእመን ኣይኮነን። ምኽንያቱ ብሰንኪ መን ድዩ ገፊሑ? ወዲ መን ድዩ ወጺእዎ? ቆልዓ ምውላድ ኣብ ግብረ ስጋ ዘይምዕጋብ ዘተኣሳስር ነገር የብሉን። ፍቕሪ ጥራሕ ኣይጉደልካ። ኣፋዊ ስጋ ንጥዕና ጽቡቕ ዘይምዃኑ ኣብ ዝተፈላለዩ ሚድያታት ይዝረብን ንኽንጥንቀቐሉ ይንገረናን እዩ። ፈሳሲ ዝኾነ ወዲ ተባዕታይ ብሽኮርን ፕሮቲንን ዝቖመ ብምዃኑ፣ ኣብ ኣፋዊ ስጋዊ ርክብ እቲ ሓደ ኣካል ብኤችኣይቪ ዝተጠቕዐ ምስ ዝኸውን፣ ንመጻምድቱ ክልክማ ይኽእል እዩ። ብፍላይ ድማ ኣብ ኣፎም ወይ ድማ ብልዕትን መትሎን መድመይቲ ምስ ዝህሉ፣ ብተወሳኺ ድማ ከም ጅግል፣ ፍንጣጣ፣ ኪሎሚድያ፣ ሓርበሶ ዝተባህለ ቫይረስ ዝመጽእ ንቆርበት ዘቑስል ሕማም፣ ሕማም ረኽሲ ኣፍን ጎረሮን የቃልዕ እዩ። ኤ ዝዓይነቱ ረኽሲ ኩሊት ኣብ ከባቢ ብልዕትን መሃንቱስን ዝርከብ ኮይኑ፣ እታ ጓል ከምዚ ዓይነት ጸገም እንተሃልይዋ ናብ ውሽጢ ኣካላቱ ክተመሓላልፈሉ ትኽእል እያ። እቲ ቢ ዝዓይነት ረኽሲ ኩሊት ድማ ኣብ ፈሳሲ ረኽሲ ብልዕቲ ኮይኑ፣ ናብቲ ካልኣይ ወገን ብመንገዲ ኣፍ ገይሩ ክኣቱ ይኽእል እዩ። እቲ ሳልሳይ መድመይቲ ምስ ዝህልዎ ብመንገዲ ኣፍ ክመሓላለፍ ይኽእል እዩ። እቲ ዝኸፍአ ሳዕቤናት ኣፋዊ ግብረ ስጋ ካንሰር እዩ። ኣብ ኣሜሪካን ዓባይ ብሪጣንያን ኣብ ዘለኽዮ ዓዲ ሽወደን ዝተኻየደ መጽናዕትታት ከም ዝገልጽዎ፣ ኣፋዊ ግብረ ስጋ ካንሰር ኣብ ጎረሮ፣ ዓንቀርን ከስዕብ ይኽእል እዩ። ስለዚ ክብርቲ ሓፍትና፣ እዚ ነገር ካብ ጠንቅታት ኣፋዊ ግብረ ስጋ ስለ ዝኾነ፣ ንበዓል ቤትኪ ክተርድእዮ ፈትኒ። እንተ ተቐቢልዎ ጽቡቕ፣ ኣይፋሉን ኣይኾንን፣ ግድን በዚ መንገዲ ክንቅጽል ኣለና እንተ ደኣ ኢሉኪ ግን፣ እቲ ምርጫ ናትኪ እዩ። ማለት እውን በዓል ገዛኺ ኣቦ ውላድኪ ስለ ዝኾነ፣ ክተቐይምዮ እንተ ደኣ ዘይደሊኺ፣ ፍትሕ እንተ ፈሪሕኺ፣ ምርጫ ካባኺ እዩ። ብኣና ወገን ግን ብኸምኡ መንገዲ ኣነ ርክብ ክፍጽም ኣይደልን ኢልኪ ክተእምንዮ ፈትኒ። ኣይፋሉ፣ ከምኡ ዘይትገብሪ እንተ ደኣ ኮይንኪ፣ ፍትሕኒ ዝብለኪ እንተኾይኑ ግና ምርጫ ናትኪ እዩ። ሰሰናዩ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ ክትኾኑ ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ከምዚ ዓይነት ዛንታ ገጢሙኩም ዝነበረ ሰባት እንተ ደኣ ሃሊኹም፣ ኣብ ናይ ኮመንት መጽሓፍ ቦታ እንዳኣተኹም ነዛ በዓልቲ ዛንታና ሓሳብ ርእይቶኹም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልብና እናመስገና፣ ሰሰናይ ንኹላትና። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ቻው።